قاعدة حنصنحكم sorry دونجيلي آتي No دحركة problem. آتا لينك آتا أبين نتانيها for some reason تهم زخونت It's okay. قربا بتطح بوتا سلازي لخو أي كخفتوني سألي It's okay. جن شيرك جبري دوكيمنت مبركوا باولوسا thank you بزح انتاش مجيرو إمالتي قاليتو good to see you everybody Good to see and you. thank you for coming مالتي نخلهم كا شير قبرمو من البات Get a co-host? قبر Okay. yeah Get a co-host. okay thank you Irrello. yeah thank you yeah so thank you I think نسالساي جزينا دينا نخيد دلنا حجي رابعي دي دخون دلو رابعي مش يا تجيزي همي لخم دخيد بقط إزبلجن دست بلي مالتيو I think خنجمر كلنا بخلت وجنينا جميرنا نيرنا ناي كمبيوتر level تي entry level انتي intermediate قليلنا استيجرنا ينيرنا مالتيو دحارجن ناب IT essential انت تقللنايو يحيشيلنا كو مخاناي حاونا باولوس كاناي computer engineering كأمت أمالتي so إزناي IT essentials كلتا نجر دتقاللي مالتي إتي basic كو مخاناتي applications كنكيد كنمهار كلنا ها maybe intermediate خون مالتي سلازي IT essentials أنا إذا مهرو راهيل بحال بنالبات نتوم قدم حجي رئيكم نزاي تفلطو بزخ منقد زخ أنا فنان كنا مسكنهم دليزي بايتا سلازت أطحلنا مالتي كابت زلنا نشتي بجلفة شير كنقبر ماتان مس هزبنا مالتي سلازي إذا IT essentials نمانيون دحريلنا من البات كلوانا خون basic knowledge ناي كمبيوتر انت دي كوينو خاني انتايو كمبيوتر هاردوير and software حيجيز من البات تايدا اتدقي مكتوب لتخونوغن ابناتي in general متان سوئلنا مايكروسوفت وورد ويكا جوجل دوكس إلنا خينا اتوس انتايا كمبيوتر اينا يخد هاردوير اينا يخاتي software الناس in general كنريئينا مالتي حصر دبالا maybe ناي حدا معلت ناي كلتا معلتي ኢና ካቨር ንገብሮ ማለት እዩ ሶ ክንሪኦም እንታዮም ቶም ንጥቀመሎም ሲ ማውስ ሞኒተር ወይ ካልእ እንዳበልና ክንሪኦ ኢና ማለት እዩ ከምኡ ከዓ እቲ ኦፕሬቲንግ ሲስተም ከዓ እንታይ ኢና ሕጂ ነዚኣ ኮርስ እዚኣ ክንጥቀም ከለና ዊንዶው 10 ኢና ንጥቀም ማለት እዩ ስለዚ ተንደዋላኹም ኮምፒውተራት ዊንዶው 10 ዘለወን እንተኮይነን ዝበለፅት ገለ ናይት ዊንዶው ፓርትስ ትበሃል ክንገልፆ ከለና ኣብቲ ውሽጢ ኣቲና ኣብ ሓደ ንህሉ ማለት እዩ ምናልባት ገሊኡ እኳ መሳሰል እንተኾነ ገለ ክፈላለ ይኽእል እዩ ምናልባት እውን ዊንዶውስ ደ ይጥቀሙ ማክ ትጥቀሙ ወይ ኣፕል ትጥቀሙ ሰባት ክትህልው ትኽእሉ ኢኹም ገለ ክንገልፅ ንኽእል ንኸውን እግረ መንገዲ ናብኡ sometimes ኣነ ናይ ማክ ኮምፒውተር ሒዘ ስለ ዝምህር ግን ሜይንሊ ፎካስና ኣብ ዊንዶውስ ኮምፒውተር ይኸውን ማለት እዩ ዊንዶው 10 ኢና እቲ ኦፕሬቲንግ ሲስተም ከዓ ክንጥቀም ስለዚ እንታይ እቲ ኦፕሬቲንግ ሲስተም ድብል ከዓ መጀመርያ ክንገልፆ ኢና ማለት እዩ ጀስት ሓፈሻዊ ንክህልወና ከምኡውን ኣጠቃቅማ ናይ ኢንተርኔት ከዓ ምክንያቱ ኢንተርኔት ንምንታይ ኢና ንጥቀመሉ ሎማዓንቲ ሕጂ ብዙም ንራኸብ ዘለና ኢንተርኔት እንተዘይነበረና ክንራኸብ ኣይምንክኣልና ተፈላለየ ነገር ሰርች ክንገብር ድዩ ወይ ከዓ ኦንላይን ሰርቪስ ንብሎም ከዓ ምናልባት ኣብ ዩኬ ንጥቀመጥ እንተኮይና ዩኒቨርሳል ክሬዲት ዲኻ ንቤነፊት ኣፕላይ ትገብር ካውንስል ታክስ ዲኻ ዝተፈላለዩ ነገር ሶ ብምዛሕትኡ ክንብሎ ንኽእል ኢና ኩሉ ሰብ ኦንላይን እንዳኾነ ክመፅእ ኣሎ ኦንላይን ባንኪን ናይ ሞባይልና ድዩ ወይ ድኾነ ቢልስ ክንከፍል ኩሉ ኦንላይን ይደሎ ማለት ስለዚ ክንፈልጦ ፅቡቅ እዩ ሓደ ነቲ ፅቡቅ ነገር ክንጥቀመሉ ነቲ ዘለና ናይ ዕለታዊ ናብራና ክንጥቀመሉ ካልኣይ ከዓ ካብኣቶም ከመይ ጌርና ከዓ በቲ ኦንላይን ዝመፀና
ደይጠቃሚ ነገራት ከዓ ንከላኸሎ ብዝብል ኣብዝውን ኣጠቃቅማ ኢንተርነት ከመይ ጌርና ከዓ እቲ ኦንላይን ሰርቪስስ ንገብር ንኣብነት ንባዕሉ ናይ ፍላይት ቡክ ክንገብር ከለና ኦንላይን ሰርቪስ ይሱ ናይ ሆቴል ድዩ ሬስቶራንት ዲ ቡክ ክንገብር ከለና ንባዕሉ እሱ ኦንላይን ሰርቪስ እዩ ማለት እዩ ብቴሌፎን ትገብረሎ ግን ኩሉ ግዜ ከዓ ናቲ ኦንላይን ከድካ ኢኻ እትኸፍል ድዩ ወይቲ ደድለይካ ነገር ትመርፅ ማለት እዩ ካልእ እውን ከመይ ጌርና ኢና ዶክመንት ፕሮሰስ ንገብር ሶ ማይክሮሶፍት ኦፊስ ትበሃል ምናልባት ሰሚዕኩም ትኾኑ ከም በዓል ወርድ ፓወርፖይንት ኤክሰል ኣክሰስ ትበሃል ከማን ነይሩ ሕጂ ኤኒሞር ኣይጥቀሙሉን እዮም ምናልባት ፎርም ድብል ኣሎ ኣብቲ ጉግል ዶክስ ምናልባት ንዕኡ ዶ ይትከኦ ይኸውን ንብል ግን ንሕና ኣብ ሰለስተ ኣተኪርና ኢና ክንመሃር ጉግል ዶክስ ወይ ድማ ከዓኒ ከም ኢኩቫለንት ናይ ማይክሮሶፍት ወርድ ማለት እዩ እቲ ስፕሬድሺት ወይ ከዓኒ ሺት ትብልዎ ከዓ ኤክሰል ድመስል እዩ ንፕሬዘንቴሽን ንጥቀመሉ ከዓ ወይ ድማ ስላይድ ዝብልዎ ከዓ ኣብቲ ጉግል ዶክስ እሱ ከዓ ከም ፓወርፖይንት እንብሎ ማለት እቲ ስፕሬድሺት ከዓ ከም ኤክሰል ኮይኑ ሞር ኣብ ሕሳብ ዘለዎ ነገር እንጥቀመሉ እዩ ስለዚ ነዚ ከዓ ኣብዚ ከመይ ጌርና ኢና ፕሮሰስ ንገብሮ እንታይ እዮም ምስ ክልቲኡ እንታይ ፍልሊ ደለዎ ከዓ ክንመሃር ኢና ኢን ዲቴይል ማለት እዩ ኤግዛምፕላት እንዳሃብና ገለ እንዳሰራሕና ከዓ ኤክሰርሳይዝ ማለት እዩ ሕጂቲ ኦዲየንስ ነዚ ክፈልጡ ድደልዩ እንዲና ኢልና ግን ከምቲ ዝገለፅኮ እቲ ኣርእስታትና ከዓ እቲ ቤዚክ ናይ ኮምፒውተር ሃርድዌር ኮንሰፕት ሶፍትዌር ኦፕሬቲንግ ሲስተም ኢንተርነት ን ኦንላይን ሰርቪስስ እቶም ጉግል ዶክስ ትበሃሉ ከዓ ሰለስተ ኮይኖም እቲ ከም ወርድ ኮይኑ ዘገልግል ጉግል ዶክስ ክንብሎ ከለና ኤክሰል ከዓ ስፕሬድሺት and PowerPoint ከዓ ስላይድስ ኢሎም ፅውዕዎ ማለት እዩ ንዕኡ ከዓ ብኣብነታት እንዳገበርና ክንመሃሮ ኢና ክንሪኦ ኢና ማለት እዩ ኣብ መወዳእታ እውን ኣሰስመንት ክህልወና እዩ ኣብ ኢች ቶፒክ እውን ዝሕፀር ድበለ ኤክሰርሳይዝ ክንወስድ ኢና ማለት እዩ ኣበይ ኣሎ እቲ ሌቨልኩም ወይ ድማ ከዓ ደይተረዳእኩምዎ ነገር እንተሎ ኣሰስ ንምግባር ማለት እዩ ስለዚ እዞም ጉግል ዶክስ ትበሃሉ ምናልባት ደይረኣኹሞም ክትህልው ትኽእሉ ግን እንታይ እዮም ነቶም ማይክሮሶፍት ኦፊስ ትበሃሉ ናቶም ስድራ ቤት ወይ ናቶም ፋሚሊ ኮይኖም ግን ኦንላይን ቤዝድ እዮም ማለት ስለዚ እንታይ ከድልየና እዩ ኢንተርነት ኣድልየና እዩ ማለት እዩ ንጉግል ዶክስ ኣክሰስ ክንገብር ካልኣይ ከዓ ናይ ጂሜይል ኣካውንት ከዓ የድልየና ወይ ብካልእ ኣዘራርባ ናይ ጂሜይል ኢሜይል እንተለና እሳቶም ከዓ ብዲፎልት ኣብኡ ይመፁ እዮም ማለት እዩ እንታይ ይመስሉ ሶም እንተልና ድሓር ብዲቴይል ክንሪኦ ኢና ኣብቲ ትምህርቲ ግን እዚ ሕጂ ዶክስ ንብሎ ኣከንዲ ማይክሮሶፍት ወርድ ማለት እዩ ኣብ ኦንላይን ሶ ብላንክ ፔጅ ኣለና ባዕልና ዶክመንት ክንእትወሉ ስታይል ክሬት ክንገብሮ ንኽእል ወይ ከዓ ዝተዳለወ ፎርማ ወይ ድማ ቴምፕሌት ከዓ ኣለና ማለት እዩ ነቲ ኮንተንት ጥራሕ ንቕይሮ ስለዚ እዚ ዶክስ ክኸውን ከሎ ወይ ከዓ ማይክሮሶፍት ወርድ ከምኡ ከዓ ስላይድስ ወይ ከዓ ብካልእ ኣዘራርባ ማይክሮሶፍት ፓወርፖይንት and then sheets ከዓ ማይክሮሶፍት ኤክሰል ማለት እዩ ሞር ንሕሳብ ወይ ድማ ከምዚ ዴታቤዝ ክንሕዝ እንተኮይንና ድጠቕመና ኣብ መወዳእታ ከዓኒ ኣብ ናይ ጳውሎስ ኣኮ ሞር ኢን ዲቴይል ካቨር ግበር እዩ ግን ኣብዚ ከዓ ከመይ ጌርና ኢና ኢሜይል እንተለና ወይ ካልእ ኣካውንት ደለና ከመይ ጌርና ኢና እቲ ናይ ኦንላይን ሴኪሪቲ ፓስወርድና ዲና ክነፅንዕ ሼር ዲና ከይንገብር ምስ ሰባት ኣብ ስኢልና ዲና ገዲፍናዮ ከይንኸይድ ነገራትና ከመይ ጌርና ኦንላይን ሴኪሪቲ ክንገብር ከዓ ብሕፅር ዝበለ ካቨር ክንገብሮ ኢና ምናልባት ምስ ምንታይ ክነተሓሕዞ ንኽእል ንሕና
اتي اونلاين نخفتو نجر يوتيوب ديو كال سوشيال ميديا نقول عود كما يجرنا السكيورتي نقبر مالتي سبيشال يوتيوب ويكا اب تلفزيون كأخمزي on demand دخونو channels تانيح كاتري او ريكورد دخونا ها نعويتات كما يجرنا parental control نقبر ابزيتات كنرئينا مالتي بحصر زبالة زي مثل in detail كأبت تمرت خنقات وينامو تاني لكم سلسة معكم أني لي thank you